ዓለም ለኻው ፖሊስ ንምስራሕ ክታበት የጠንቀቕ ፕሬዝዳንት ኢሳያስ ኤርትራን ሰላም ኢትዮጵያ ተሰራሐላ ይብል ሰላም ንዓኹም ይኹን ክቡራት ተኸታተልቲ ዜና ሃርሞኒ ንሎም ዓርቢ ዕለት 19 ለካቲት 2021 ዘዳለናዮ ዜናዊ መሰናዶና ናብኹም ኮብሌ ሰናይ ምክትታል እቲ ንነዊሕ ግዜ ኣዛራቡ ኮይኑ ዝጸንሐ ብደረጃ ኤውሮጳ ክከፋፈል ዝጸደቐን ምክልኻል ለበዳን ኮሮናን ሳዕቤናቱን ንምሕዋይ ዝውዕል ገንዘብ ንኹለን ሃገራት ኤውሮጳ ተኸፋፊሉ ከም ዘሎ ኤውሮጳዊ ሕብረት ኣፍሊጡ እዚ ልዕሊ 750 ቢልዮን ዩሮ ዝበጽሕ ገንዘብ ካብ ምምሕያሽ ስርዓት ሕክምና ሃገራት ጀሚሩ ክሳብ መጻኢ ለበዳ ከመይ ትከላኸል ዘኽእል ስርዓት ንምትእትታው መዓላታት ክውዕል ምዃኑ ኣበይ ሃገራቱን እቲ ገንዘብ ብኸመይ መንገዲ ክትቀማሉ ከም ዝኾና ኣብ ዘውጽኦ መደብ ተጠቒሱ ይርከብ በዚ መሰረት ሃገረ ሽወደን ነቲ ዝረኸበቶ ብጽሒታን ስርዓተ ሕክምና ብሓፈሻ ብፍላይ ከዓ ንስርዓተ ኣተኣላልያ ሕክምናን ክንክንን ዘመናውን ዲጂታላውን ኣብ ምግባር ዝበዝሐ ባጀት ከተውዕሎ መደብ ሓንፂፃ ከም ዘላ ሚኒስተር ፋይናንስ ሽወደን ማግደሊና ኣንደርሾን ሓቢራላ መራሒ መንግስቲ ኤርትራ አቶ ኢሳያስ አፈወርቂ ድሕሪት ወተሃደራት መንግስቲ ኤርትራ ኣብ ውግእ ትግራይን ፌደራል መንግስትን ወገን ሒዙ ይዋጋ ኣሎ ዝብል ተደጋጋሚ ክስ ድሕሪ መቕረቡ ንመጀመርያ ግዜ ብማዕከን ዜና ሃገሩ ኣቢሉ ቃለ ምሕተት ከም ዝገበረ ተፈሊጡ እቲ ፕሬዝዳንት ኣብ ዝሃቦ ቃል ሰራዊቱ ኣብ ትግራይ ምእታውን ዘይምእታውን ከየጠቐሰ ናይ ኢትዮጵያ ሰላም ንኤርትራ ኣዝዩ ኣገዳሲ ምዃኑ ድሕሪ ምጥቃስ ኣብቲ ዞባ ዘሎ ሓፈሻዊ ኩነታት ሰፊሕ ትንታነ ሂቡ ይኹን እምበር እቲ ፕሬዝዳንት ኣብ ዝገበሮ ቃለ ምሕተት ብዛዕባ ውሽጣዊ ሃገሩ ዝኾነ ይኹን ሓበሬታ ኣይሃበን እዚ ከምዚ ኢሉ እንከሎ እቲ ካብ ከተማታት ስሒቡ ናብ በረኻታት ዓስኪሩ ዘሎ መንግስቲ ትግራይ ሽዱሽተ ቅድመ ኩነት ዘለዎ ፖለቲካዊ ሰነድ ብምውፃእ ነቲ ኣብ ትግራይ ዘሎ ግጭት ብሰላም ክፍታሕ እንተኮይኑ እቶም ዝወፁ ቅድመ ኩነት ክማልኡ ከለው ጥራይ ምዃኑ ኣብ ዝዘርግሖ መግለጺ ኣፍሊጡ ምስዚ ኣብ ዝተኣሳሰር ዜና ንመራሒ ኢትዮጵያ አብይ አሕመድ ብገበን ኩናት ኣብ ዓለማዊ ቤት ፍርድን ምኽሳስ ኣብ ዲያስፖራ ዘለው ተጋሩ ጭብጥታት ኣብ ምእካብን ካልኦት ተተሓሓዝቲ መስርሕ የካይዱ ከም ዘለው ማዕከናት ዜና ሓቢሮም ኣለው ብወገን መንግስቲ ኢትዮጵያ ብዛዕባ እዚ ጉዳይ ብዝምልከት ዝተዋሃበ መልሲ የለን ሃብታማት ሃገራት ዓለም ኣብ ምዕሩይ ምክፍፋል ክታበት ህዝብታት ዓለም ዘራይኦ ዘለዋ ንፉግ ኣቀራርባ ዘተሓሳስብ ከም ዝኾነ ክብል ዳይሬክተር ዓለማዊ ውድብ ጥዕና ዶክተር ቴድሮስ ኣድሓኖም ኣብ ዘቕረቦ ነቕፌታ ኣፍሊጡ ንሱ እተን ሰብ ፀጋ ሃገራት ዓለም ብቁጠባ ንዝተሃሰያ ሃገራት ክታበት ምእንቲ ክበጽሐን ዘርዮ ዘለዋ ትሑት ተገዳስነት ጥራይ ዘይኮነ ካብቲ ኣኪበኖ ዘለዋ ክታበት ዝወሓደ ዓቐን ንኣብ ምምዕባል ዘለዋ ሃገራት ክህባ ዘርአዮ ስጉምቲ ዘሻቕል እዩ ኢሉም ኮቫክስ ተባህለ ንምዕሩይ ዕደላ ዓለም ዘዋህድ ማዕከን ዋላ እኳ ዝተወሰነ ዝዓቐኑ ገንዘብ እንተረኸበ ንጠለብ ድኻታት ሃገራት ግን ብዝተማልአ መንገዲ ከም ዘይኮነ እቲ ዳይሬክተር ጀነራል ሓቢሩ ነዚ ነቕፌታ ብተመሳሳሊ መንገዲ ዝደገመ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ሃብታማት ሃገራት ብቁጠባ ንዝደኸማ ሃገራት ንምሕጋዝ ዘርአዮ ዘይቁርብነትን ስስዕን ንሞራላዊ ደረጃ ዓለምና ዝፈታትን እዩ ኢሉም ጸብጻባት ኣመልኪቶም ከም ዘለው ኣብዚ ወርሒ እዚ ክታበት ናብ ድኻታት ሃገራት ክባጻሕ እኳ እንተነበሮ ዛጊት እቲ መስርሕ ከም ዘይተጀመረ ክፍለጥ ተኻኢሉ ኣብታ ንኣዋርሕ አንጻር መንግስቲ ብኩሉ ናይ ሕብረተሰብ ክፍልታት ተቃውሞ ዝተጋህረላ ሃገረ ቤላሩስ እቲ ብመንግስታዊ ጎነፅ ዝተላዕለ ተቃውሞ ድሕሪ ምዕፋኑ ኣብቲ ዝተገብሩ ሽበራታት ኢዶም ኢድኔርዎም ዝተባህሉ ተቃውምቲ ነቲ ፍጻመታት ተቃውሞ ኣቃሊሕኩም ዝተባህሉ ጋዜጠኛታትን ምእሳርን ኣብ ቤት ፍርዲ ምቕራብን ቀፂሉ ከም ዘሎ ትማሊ ዝተረኽበ ሓበሬታ ኣመልኪቱ በዚ መሰረት ነቲ ተቃውሞ ብቐጥታዊ ፈነዋ ኣቃሊሕክን ብዝብል ክሲ ክልተ ቤላሩሳውያን ጋዜጠኛታት ብናይ 2 ዓመት ጽኑዕ ማእሰርቲ ክቕፅዓ ተፈሪደን ከም ዘለዋ ዓቢ መዛረብ ዜና ኮይኑ ኣሎ ጨንፈር ኤውሮጳ ናይቲ ብደረጃ ዓለም ዝሰርሕ ትካል ፖሊስ ማለት ኢንተርፖል ኣብቲ ነቲ እንዳስፋሕፍሕ ዝመጽእ ምምስራሕ ስኑዕ ክታበት ቫይረስ ኮሮና ሃገራት ጥንቃቐ ክገብራ ጸዊዑ ኣብ ገለገለ ሃገራት ድሮ ስኑዕ ክታበት ናይ ምዝርጋሕ ተርእዮታት ብዘይ ሕጋውያን ኣካላት ይረኣይ ከም ዘሎ ብምጥቃስ ናይ ምቁጽጻር ደረጃ ሃገራት ክብል ብዛዕባ እዚ ኣብ ዝዝርግሑ ሓበሬታ ህዝብታትን መንግስታትን ኣተኩሮኦም ክዛይዱ እቲ ኣህጉራዊ ትካል ፖሊስ መኺሩሎም እዚ ከምዚ ኢሉ እንከሎ ኣብ ሃገረ ሽወደን ዋላ እኳ ዛጊት ስኑዕ ክታበት እንተዘይተረኣየ ኣብ ገለገለ ዞባታት ዝርከቡ መኽዘን ክታበት ዝጠፍኡ ብልቃጣት ክታበት ከም ዘለው ማዕከናት ዜና ሓቢረን ኣለዋ
هاجر شودن مستقال سدتنياتات ودب حبرات هاجرات بمتحبار بكوتا درجة سدتنياتات ناي مقبال مسرح كتعبيه بزوسنو تسقمت مسرت ابي كلتشحن 21 كلتن شدشحن 400 سدتنياتات كتقبل كم زخونت سبب سلطان ميغريشن شودن حبيروم بمسرت الزينا نايشحن 500 سدتنياتات قداي ابي مسرح مسلات كم زلو كفلت تخايلو مزز تاساسر زينا ابي هاجر نروي بقداي مترناف سدرابيت انصار منغستي كسي بمسرات كمغوتو زصنحو 16 سب قداي ايرتراوين رتيعم كم زلو حدا لعلواي بيت فردي اتا هاجر افليطلوم كبرى تخاتلتي مدمنا بزعبا ز قداي زي ابي تدحر صباح سنبت زفنو ناي زينا مصيحه مدمنا زرزر مبريك وهبوي إذا دحر مبالنا بحصرت زيناتات كسغروكم سنه مكتتال اب هاجر شودن بسنكي لبدا كورونا زطنقو زغاطمه موت بدرجه اوروبا تحت مخانو حدت عنا وصبصاب افليطوم يخون امبر شودن بدرجه هاجرات نورديك تي قطري زعابه مخانو يفلط اب عالم بعبيتهم مسرح مزرقه حبريتا زلعل اجام زلوم تكال فيسبوك تويتر كمون جوجل بزعباتي نعلم كاب غزي ناب غزي اشغار እንዳخونه ዝመጽ ዘሎ ጥራይ ዘይኮነም ንጸተን አነባብራ ህዝብታት ዓለም ዝዘርግ ዘሎ ኮነ ኢልካ ዝፍጠሩ ናይ ሓሶ ዜናታት ብዝምልከት ባይቶ አሜሪካ በቀጥታ ካብቶም ዋናታት ክሰምዕ ከም ዝመደበ ተሓቢሩ በዚ መሰረት እቲ ናይ ምስማዕ መስርሕ አብ ዝመጽ ዘሎ ወርሒ መጋቢት ክካሄድዩ اتا اب هاغور افريقيا بقدامين كالاين لبدا كورونا ازيا استحسيت هاغر دب افريقيا وقعوي ناي كتابه مسرح كم زجمرت اوجام بمسرت اذا حبريتا ابتا هاغر وقعوي تقبالنت زرخبه كتابه يونسون كم زخونه نمرح منغست هاغر بمختاب اتي مهاب كتابه كم زتجمره تفليطوم دحرتي اب ኢትዮጵያ ዝተወልዕ ኩናት ትግራይ ሲዕቡ ብደባው ግጭት ዝተመኽነየ ኩናት ኢትዮጵያን ሱዳንን ብጠንቅም ባህርቲ ኩናትን ነንሕደን ይካሰሳ ከም ዘለዎ ማዕከና ዜና ክልቲአን ሃገራት ጸብጽበን ትማላ አማሲዩ መግለጽ ዘውጸ መንግስቲ ኢትዮጵያ ሱዳን በታናይ ኩሉ ግዜ በዓል ዘይጽብቀ ኢሉ ዝሰማያ ሃገረ ግብጽ ተዳፋፊያ ኩናት ከም ዝኸፈተት ለይ ክትብል ከሲሳላ መንግስት ሱዳን በወገኑ አብ ዘሃቦ ግብረ መልሲ ኢትዮጵያ በተደጋጋሚ ለዑላው ግዛአተይ ዝጣሐሰ ተግባራት ፈጺማ ክትብል ከሲሳ እታ ዶባታ በመዕጻው ትካል አይማንታ ኮሮና ቫይረስ ከአትዋ ዝኸልከለት ነርወይ ነቶም ካብ ሃገረ ሽወደን በምኽንያት ስራሕ ዶብ ሰጊሮም ማዓልታው ዝመላለሱ ሽወደናውያን ካሳ አይከፍልን በመባል ሙሳና ስጊን ጥራውን ዘሕዝንን መኻኑ ሚኒስተር ወጻይ ንግዲ ሽወደን አተሐሳሲቡ يغني لي نيات ميكال سلامن طعنا نعخم يكون كبرات تخاتل سبورت زيني 19 يكاتيت زينا سبورتيو سناي مكتتال تمال استخايدنا اوروبا ليج صوتاتات مس انملكت بركز زبلا كلبات عد انجليز مس ناي كالوت ليغات كلبات صوت ان زكايدالو مشتي نيرو مانشستر يونايتد مس ريال سوسيداد ابتورين زكايدو صوتا سف زيبلن دلدل عوتني امزغيبا يونايتد اب صوتا زي بعبلال صوتان وصيتن تزانيان كوريان زوصوتلو غطمي نيرو كبالي قال اب صوتا لعلمانم تصوتاي مغوز زغبو تصوتاي انتنيرو بورتغالاو برناندو فرنانديسيو برونو زغبرو زي حلل صعرن كو عساسو امسراحن نابشوتات مقيارن نصوتان تصوتن هيوت مهابن زصوت عبترا غول يحزرئ ነገር ይነሩ ኮይን ድማ ኣብዚ ተማሊ ዝተኻየደ ጾታ ክልተ ሸሻታት አቀዲሙ بمزغاب نتصاوت سوسيداد اب صوتا زي تسفا يبلكم زبل ملئتي كما حلالفلو غزي ايوسدلون صنيحن دما كلته شوتات كابراش فوردن جيمسن تمزغبن صوتا دما بناي 4 ببادو وصيت تزازيمو فرنانديز ناي زي صوتا زي بلص تصاوت ايتبايلو خشلم زبقع كوينو كاب بزحات تنتن سبورت بفلايك كاب ادناقي او زخونه ناي قدما كفافال يونايتد نبر باول سكولس فولي ادناقوت كوح زلو امسيلو اسلطان مانشستر يونايتد اول غانر سولشاير دما تصاوتاي ناي زحالفه تمكرو اوروبا ليك تطقيمهم دحر مبال حدغنيا اتقعتي ريال سوسيداد مكيتهم اب سمت قعت زغبرو بلحت تصاوتو دما فولي ادناقوت زغبو كبل تسمعوا ابزي صوتا زي مانشستر يونايتد بحق عاود زغبا اغانتا منبارا اكراخري ايمسلن اب صوتات اوروبا ليك دما عرخندي بدايت كلب كتكون كم تخيل
ይርአ ዝውድድር እዚ ቻምፒየንስ ሊግ ዝወስድ መንገዲ ናብ ልዕል ምዃኑ ነዛ ጋንታ ናብቲ ተድንቆ ዘላ ምዕራፍ ጽዋእ ክመልሳ ድማ ተስፋ ይግበር ቶተንሃም ምስ ኣውስትሪያዊት ክለብ ወልስበሪ ናይ ኤውሮጳ ጸወታ ኣካይዳ ኣብ ልዕሊ ኣውስትሪያዊት ክለብ ድማ ብገፊሕ 4-1 ምዕዋት ትንፋስ መሊሳ ኣብ ጸወታ እዚ ክለብ እቲ ኣብ ሪያል ማድሪድ ብለቃሕ ዘፈረመቶ ተጻዋታይ ቤል ካብ ፈለማ ብምስላፉ ኣዝዩ ዝነኣድ ብቕዓት ከንጸባርቕ ተራእዩ እዚ ተጻዋታይ እዚ ካብ ማድሪድ ካብ ዝመጽእ ኣትሒዙ ክሳብ ሕጂ 90 ደቂቕ ወይ ሙሉእ ጸወታ ክሳብ ሕጂ ኣይረኸበን ዘሎ ትማሊ እውን ኣዝዩ ጽቡቕ ጸወታ ብምርኣይ ሓንቲ ሸቶ ንሶን ሰሪሕሉ ንባዕሉ ድማ ሓንቲ ሸቶ እኳ እንተ ኣመዝገበ ኣብ መበል 64 ደቂቕ ብኣሰልጣኒኡ ጆዜ ሞሪኖ ተቐይሩ ወፂኡ ኣብ ተጻዋታይ ዘሎ ኣረኣያ እንታይ ምዃን ዘይተራእዮም ዘሎ ጋዜጠኛታት ድማ ንጆሴ ንምንታይ ከም ዝቀየሮ ክሓትዎ ኣምስዮም ሞሪኖ ግን ምስ ዌስትሃም ዘሎም ጸወታ ክጻወተሉ ክዕቅቦ ከም ዝመረጸ ጥራይ ምዃኑ ገሊጹሎ እዛ ኣሰልጣኒ ምስ ቤል ይኹን ምስ ዴል ዓሊ ከም ዘይቃዶ ዝፍለጥ ኮይኑ ብደገፍቲ ቶተንሃም እውን ኣብ ልዕሊ ተጻወቱ ዝገብሮ ኣተሓሕዛ ከም ዝንቀፍ ይፍለጥ ጆዜ ሞሪኖ ዝቅጽል ጸወታ ምስታ ብሞየስ እንዳተኣልየት ኣብ 5ይ ደረጃ ተሰሪዓ ዘላ ዌስትሃም ክራኸብ እዩ ኣብ ጸወታ እዚ ምዝስዓር ክህልዎ ዝኽእል ጸቕጥን ክወስደሉ ዝኽእል ስጉምትን ምግምጋሙ ኣየጸግምን ካብ ወናኒ ክለብ ሌቪ ክወድቆ ዝኽእል ሓኽሊ ኣብ ርእሱ ከም ዝዓልብ ዝዝንግዕ ኣይመስልን ክለብ ኣርሰናል ድሕርን ጸወታ ኤውሮጳ ሊግ ዘካየዳ ክለባት ኣርሰናል በነፊካን ነይረን እዘን ክለባት ድማ ብናይ ሓባር ዓወት ሓደ ብሓደ ጸወተን ወዲአን ክለብ ኣርሰናል እቶም ኣለውን ትብሎም ብሉጻት ተጻወቲ ኣሰሊፋያ ነዚ ጸወታ ጀሚራቶ ካብዚ ትግንዘቦ ነገር እንተለካ ተገዳስነት ቻምፒየንስ ሊግ ነዛ ጋንታ እቲ እንኮ መንገዲ ናብ ቻምፒየንስ ሊግ ከምርሓ ዝኽእል ምዃኑ እዩ ኣብዛ ሓለፈ ጸወታ ፕሪምየር ሊግ ኣብ ልዕሊ ሊድስ ብሉጽ ብቕዓትን ዓወትን ዘመዝገበት ጋንታ ግን ነዚ ጸወታ እዚ ብናይ ማዕረ ውጽኢት ከተከናውኖ ክትርኢ ኣዝዩ ተስፋ ዝቑርጽ እዩ እቲ ኣብዛ ሓለፈ ጸወታ ሃትሪክ ዝሰርሕ ሓለቓ ጋንታ ኣርሰናል ኦባሜያንግ እውን ደጊሙ ሃትሪክ ሰርሓሉ ዝኽእል ዕድላት ከባኽን እዩ ኣምስዩ ነዛ ጋንታ ድማ ዕዳ ኮይንዋ ብፍጹም ቅላዕ ሸቶ ተመዝጊብዋ ካብ ሳካ ሸቶ ስለ ዝረኸበት ግና ናብ ናይ ማዕረ ውጽኢት ኣምሪሓ እዚ ኮኸብ ተጻዋታይ ኮይኑ ዘሎ ሳካ እቲ ሓደ ካብ ዘይባትኽ ብቕዓት ዝርከብ ተጻዋታይ ኣርሰናል ፍሉይ ኣድናቆት ዝግብኦን እዩ ሳካ ኣብ ዝተፈላለየ ቦታ ክጻወት ዝኽእል ምዃኑ ጥራሕ ዘይኮነ ኣብ ንኡስ ዕድመ ዝርከብ ክንሱ ኣብ ኩለን ዝተጻወተን ቦታ ግዜን ብቕዓቱ ጎሊሑ ዝርከብ እንኮ ተጻዋታይ ኣርሰናል እዩ ስለ ዝኾነ ድማ ኣብ ዝተፈላለየ እዋን ነዛ ጋንታ መድሓኒኣ ኮይኑሎ ሊዮነል ሜሲ ክለብ ማንቸስተር ሲቲ ምስ ሜሲ ዝገበረቶ ዝርርብ ይኹን ውዕል ከም ዘይብላ ንዝቀረበላ ክሲ ብወግዒ ነፂጋ ማንቸስተር ሲቲ ንሜሲ ኣስታት 430 ሚልዮን ዝግመት ገንዘብ ን5 ዓመት ዝኣክል ውዕል ከም ዝገበረት ዘሳን ዝበሃል መርበብ ሓበሬታ ገሊጹ ይኹን እምበር ዴይሊ ሜይል ከም ዝሓበሮ እዚ ሓበሬታ ጉጉይ ከም ዝኾነ ገሊጹ ተዛራብ ኣካል ናይዚ ሲቲ ከም ዝገልጾ እውን እዚ ጉዳይ ሲቲ ከም ዘይወዓለቶን ካብ ሓቂ ዝረሓቐ ከም ዝኾነን ኣብርሂቡ እዚ 6 ግዜ ባሎን ዲኦር ዝተዓወተ ተጻዋታይ ኣብ ዝመጽእ ዘሎ ክረምቲ ምስ ባርሴሎና ውዕሉ ዘብቅዕ ኮይኑ ናብ ማን ሲቲ ወይ ድማ ናብ ፒኤስጂ ክሰጋገር ከም ዝኽእል ይንገረሉ ብፍላይ ምስ ናይ ቅድማ አሰልጣኒው ፔፕ ጓርዲዮላ ኣብ ሲቲ ተጸምቢሩ ኣብ ፕሪምየር ሊግ ክጻወት ከም ዝኽእል ይግመት እዚ ወዲ 33 ዓመት ብሉጽ ተጻዋታይ ኣብ ክረምቲ ውዕሉ ዝውድእ ናብ ዝመረጻ ክለብ ክጽምበር ይኽእል እዩ ኣብ ባርሳ ሕጉስ ከም ዘይምህላው ዝግለጽ ሜሲ ክወጽእ ከም ዝኽእል እኮ እንተተዛረበ ኣብ ባርሳ ክቅጽል ኣይክእልን ይኽበሃል እውን ኣይከኣልን ይኹን እምበር ኣብ ባርሳ ሕጉስ ብዘይምህላውን ኣቃወማ ዛ ክለብ ብምብልሻውን ካብ ካልእ ክጻወት ምድላዩን ኣብ ዓሚ ክረምቲ ክወጽእ ሕቶ ኣቕሪቡ ምንባሩን ደሚርካ ካብዛ ክለብ ወፂኡ ምስ ፒኤስጂ ወይ ምስ ማን ሲቲ ክጻወት ከም ዝኽእል ይግመት ሊዮኔል ሜሲ ክትርኢ ዘይትብህግ ክለብ ከም ዘየላ ግን ሕቶ ዘድልዮ መልሲ እዩ ክብራት ኣፍቀርቲ ስፖርት ጽባሕ ቀዳም ሰንበት እውን ኣብ ኩለን ክለባት ኤውሮጳ ዓብ ጸወታት ክካየድ እዩ ኣብዚ ድማ ኣብ ኩለን ሊጋት እተን ዝዓበዩ ዝበልኩም ጸወታታት ክጠቅስ መሪጽ ኣለዎ ሓደ ካብቶም ዓበይቲ ጽቢተ ገይሩሉ ዘሎ ጸወታ ድማ ናይ ደርቢ ጸወተን ዘካይዳ ናይ ሰሪኣ ክለባት ዝኾና ኢንተርን ሚላንን ካብ ሰሪኣ እየን እዘን ጋንታታት እዚአን ህልኽ ዝላታንን ሉካኩን ተሓዊስዎ ዘብህግ ጸወታ ከም ዝኸውን ኣየማትእን እዩ ካብ ፕሪምየር ሊግ ዝለዓለ ግምት ተዋሂቦ ዘሎ ጸወታ ሊቨርፑል ምስ ኤቨርተን ዘካይዶ ጸወታ እዩ ኣብ ጸወታ እዚ ምኩራት ኣሰልጠንቲ የርገን ክሎፕ ምስ ካርሎ አንቸሎቲ ተራኺቦም ዘርእይዎ ጸወታ ብባህጊ ንጽበዮ ክኸውን እዩ ኣብ ሊግ ምስ ትምልከት ድማ ኣብ ቻምፒየንስ ሊግ ንፒኤስጂ ዝሰዓረት ባርሴሎና ምስ ካዲስ ተካይዶ ጸወታ እዩ ካብ ሊግ 1 ምስ ንምልከት ድማ ንባርሳ ዘንበርክኸት ፒኤስጂ ምስ ሞናኮ ኮይኑ
ኣብ ቡንደስሊጋ እውን ሻልከ ምስ ቦሩሲያ ዶርትሙንድ ጾወተን ከሰላስላየ ክቡራት ኣፍቀርቲ ስፖርት ናይ ዝዓበይቲ ናይ ቀዳምን ሰንበት ጸወታት ጸብጻብ ድማ ኣብ ሶኒ ዝህልወና ፈነው ዜና ስፖርት ከነቕርበልኩም ኢና ሰናይ ዕረፍትን ምዝንጋዕን ናይ ቀዳምን ሰንበት እንዳተመነኹ ናብ ስቱዲዮ ክመልሰኩም እየ ሰላም نلومي زبلناو زيناو مساندونا زوم زتخاتلكم وممنيرم بروح قدام سنبت كونو لكم من داتمننا اب يوتيوب زركب چانلنا سبسكرايب بمغبار ابالات بمخان كومون معلتاوي اب دحر ገጽና ዝፍነው ዜናታት ክትከታተሉ እንዳዓደምኩም ሕቶ ይኹን ርእይቶ ምስ ዘለወኩም በዚ اب ታሕቲ ተጻሒፉ ዘሎ አድራሻና ክትሰዱልና ትኽእሉ ኢኹም اب ዝመጽእ اب ናይ ሶኒ ዜናና ክሳብ እንረኸበ ሰሰናይ ንዓኹም ድሓንቀኒዩ